ሰላም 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 ከመይ ውዒልኩም ህፃናት እግዚአብሔር ይመስገን ናይ ትማሎ መዝሙር ኣጽኒዕኩማ ዶ ኣቤት ኣጽኒዕኩማ እስከ ብሓንሳእ ንርአ ኣጽኒዕኩማ ዶ ይጽናዕኩማን ሕጂ ክሪአኩም ካብ 3 ክቆጽር ኣብ 3 ምዝማር ንጅምር 1 2 3 ሰላም ሰላም ከመይ ውዒልኩም ቆልዑ እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ሰላም ሰላም ከመይ ውዒልኩም ቆልዑ እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ሰላም ሰላም ከመይ ውዒልኩም ቆልዑ እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ሰላም ሰላም ከመይ ውዒልኩም ቆልዑ እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን በዓት ህፃናት ጽቡቕ ዘሚርና ሕጂ ኸ እንታይ ኢኹም ክትገብሩ ትደልዩ ኣነ ክፃወት እየ ዝደሊ ፃወት ንፃወት ቅድሚኡ ግን ሓንቲ መዝሙር ምሳኹም ክዝመር እየ ተዳለዉ 1 2 3 ህፃናት ዝፃወት ወጫወት ህፃናት ዝፃወት ወጫወት ህፃናት ዝፃወት ህፃናት ንዑ ተፃወቱ ህፃናት ኮይንኩም ተደሰቱ ህፃናት ንዑ ተፃወቱ ህፃናት ኮይንኩም ተደሰቱ ህፃናት ዝፃወት ወጫወት ህፃናት ዝፃወት ወጫወት ህፃናት ዝፃወት ወጫወት ህፃናት ንዑ ተፃወቱ ህፃናት ኮይንኩም ተደሰቱ ህፃናት ንዑ ተፃወቱ ህፃናት ኮይንኩም ተደሰቱ
نفعات تحجزكم دو أنا تحجز له نفعات كنحجز كلنا انتينا نقابل ننطر ياكل يلا ياكل سكت حادة كلتا ثلاثة ننطر نفعت ህፃናት ካልኦት ፀወታ ክንታይኹም ትፈልጡ? ብዙሕ ፀወታ ኣሎ ሓደ ካብቲ ትፈልጥዎ ፀወታ እስከ ንገሩኒ? ኣበይ ኩዕሶ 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 تتحكيسنا እንታይ ኢና ንገብር ننطر ኣይትቐፅል በቃ ننطر ብራቮታት ሕጂ ነፊዕኩም ሕጂ ክኢልኩማ እስከ እንደገና ንድገም ننطر ህፃናት ሎማዓንቲ ኣነ ደኺመ ኣለኹ ንስኻትኩም ከደኺምኩም ኣይደኸምኩምን? ኦኬ ናይ መወዳእታ ንፈትል ياكل ሎማዓንቲ ኣነ ደኺመ ኣለኹ ፅባሕ ይራኸበና ደሓን ኩኑ ህፃናት ደሓን ኩኑ